ኣብታ ዝሓለፈት መደብ ብዛዕባ ከመይ ጌርና ኣታዊና ንወስኽ ኢልና ተዛሪብና ኣለና። ናታ መቐጸልታ ሕጂ እቲ ኣተሓዛና ከመይ ክኸውን ትብል? ብርግጽ፣ ጽቡቕ ሕቶ እዩ እዚ ዳኒ። እቲ ኣተሓዛዝ ከመይ ክኸውን ኣለዎ? መጀመርያ እንታይ ምበልኩ፣ እቲ መሰረታዊ ዝኾነ ብሕልፊ ኣብ ሕጂ ባእስን ቤት ፍርድን ገለን ገኒኑ ንሪኦሉ ዘለና ሲ እንታይ ክኸውን ኣለዎ ኢለ ይሓትት። ብዙሕ ግዜ ኣብቲ ዘለኹዎ ትሬድ ከዓ ሄሎ ቀዳማይ ክትገብሮ ዘለካ መሰረታዊ ቅድሚ ሃብቲ ምድላውካ ኩሉ ነገር ዊል ክህልወካ ኣለዎ። እዚ ማለት ከዓ ከም ኑዛዜ ዊል ኤንድ ላስት ተስታመንት ይበሃል። እንተሞትኩ ካቴናይ ንኽስቶ፣ ወርቀይ ንኽስቶ፣ ሰዓተይ ንኽስቶ ትኸውን ማለት እዩ። ደናኣሶ ዘለኹ ሲ ዓቢ ክኸውን የብሉን። ገዛ ክኸውን ይኽእል፣ ኣፓርትመንት ክኸውን ይኽእል። እቲ ዘለካ ግን ኣክንዲ ደቅኻ ቤት ፍርዲ ኮይኖም ዝማቐልዎ፣ እሞ ከዓ ቤት ፍርዲ ከዓ ካብኡ ቆሪፁ ዝወስድ፣ እቲ ድሓሸ እታ መጀመርያ ትኾን ዘለዋ ንኽስቶ፣ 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 እዚ ወስድ፣ እዚ ወስድ ኢልካ ክፀሓፍ ኣለዎ። ቀዳመይቲ። ኣበይ ኢኻ ትፅሕፎ? ፅሒፍካ ንመን ትህቦ? ክሳዕ ክንደይ ዝርዝር እዩ ዝኣቱ? እዚ ኸ ናብ ኩሉ ዓዲ ድዩ ከምኡ ዝኸውን? እስኪ ናብቲ ዝተፈላለየ ዓድታት ስለ ንቕመጥ ማለት እየ። ኦኬ። ጽቡቕ ሕቶ እዩ ዳኒ። ኣብ ኤርትራ ንውሰድ። ኣብዚ መብዛሕትኡ ግዜ እቲ ሓደ ካብቲ ሓደ ዓዲ ይመጽእ፣ እቲ ሓደ ካብቲ ዓዲ ይመጽእ፣ ሕጽረት ናይ ገዛውቲ ስለ ዘሎ፣ እቲ መብዛሕትኡ ግዜ ባእሲ ዝመጽእ ዘሎ እንታይ ይኸውን ኣሎ መሲልካ? እታ ገዛ ኣቦኦም ሰርሓ። እቲ ኣቦኦም ከዓ ኣይገደፈሎምን ዊል ማለት እዩ። ናይ ወራሲ ናይ ገለ ዝብል ሕጂ ኣብ ጋዜጣታት ትርኢ ኢኻ፣ ኣብ ሓዳስ ኤርትራ ይኹን ኣብ ሎካል ኒውስፔፐር ናይቲ ዓዲ። ግን መፍትሒ ይኸውን ዶ? ቅድሚ ምዃኑ ኸ ደይከውን? ገና ኣነ ከይሓመምኩ፣ ገና ከይሞትኩ ከለኹ ሲ፣ እዚኣ ንናሆም፣ እዚኣ ንሊድያ፣ እዚኣ ንዮኤል ክብል ሲ ክኽእል ኣለኒ። ምኽንያቱ ሞት ሲ ፓርት ናህና እዩ። ስለዚ ከምታ ኣብታ ቀዳመይቲ ዝበልናዮ፣ ሎሚ ከም ንመውት ስጋዕ 90 ዓመት ከም ዝነብር መደብ እንተዘይገይረ ክኸውን ኣይክእልን እዩ። እዚ ከዓ ካብቲ ዘምጻእካዮ ሕቶስ ክሰርሕ ይኽእል ድዩ? እወ፣ ክሰርሕ ይኽእል እዩ። ግን ዊል ጥራይ ከዓ እንታይ ኣሎ ጸገም ዘምጽኦ? እንድሕር ደኣ እቲ ሰብ ብህይወት ከሎ ዊል ዝገበሮ ኣእምሮኡ ስሒቱ እቲ ዊል ኣይሰርሕን እዩ። ዊል ክሰርሕ ዝኽእል ምስ ሞተ ጥራይ እዩ። ሕጂ እቲ ሕጋዊ መሳርሒ ወይ ኢንስትሩመንት ዝብልዎ ዊል ዝበሃል ኣሎ፣ ትራስት ዝበሃል ኣሎ፣ ሊቪንግ ዊል ብዙሕ ኣሎ። ሕጂ እቶም ኣብቲ ናይ ሕጊ ሙያ ዘለዉ ነቲ ነገር ናይቲ ሰብ ፈሊጦም ከማኽርዎ ይኽእሉ እዮም። እዚ ሕጋዊ ኣማኻሪ ዘድልዮ ነገራት እዩ፣ ብመጠን እቲ ሃብቲ ናትኩም ማለት እዩ። ተደይኮይኑ ንሳቶም ዊል ተደይብሎም እቲ ዘለዎም መንግስቲ ናቶም ዊል ኣለዎም፣ ክወስድዎ እዮም። እቲ ንብረት ሲ ናብ ደቆም፣ ናብ ደቂ ደቆም ኣይክኸይድን እዩ። ዋላ እውን ንቤተ ክርስቲያን እኮ ክትገብረላ ትኽእል ኢኻ። ኣነ ሞትኩስ እንድሕር ዳ ወራሲ ዘይብለይ ሲ ነዛ ኦርጋናይዜሽን ነዚኣ ይወሃብ ዝብሉ ጸዓዱ ብዙሓት ኣለዉ። እዚ ኣብ ምንታይ ድመጽእ? ኣብ ዊል ኤንድ ላስት ተስታመንት። እዚ ግን ነቲ ኣተሓሕዛ ናይቲ ዘለዎም ንብረት ከመይ ክኸውን ኣለዎ? ምስ ሞቱስ ኣክንዲ ባእስስ ፍቕሪ ከምጽእ ክኽእል ኣለዎ። እታ ካልኣይቲ እንታይ መሲልካ? ኢመርጀንሲ ፋንድ። ኢመርጀንሲ ፋንድ ማለት እንተወሓደ ናይ 3 ወርሒ፣ እንተበዝሐ ከዓ ናይ 6 ወርሒ ሲ ኣብ ቀረባ ክትረኽቦ ትኽእል ከተቐምጥ ክትክእል ኣለካ። ምኽንያቱ ሌይ ኦፍ ኣሎ፣ ስራሕ ምስኣን ኣሎ፣ ጥዕና ምስኣን ኣሎ፣ ኣክሲደንት ኣሎ፣ ገለ ኣሎ። ስለዚ እተን ጋፕ ዘለዋ ብኸመይ ክሓልፈን ይኽእል እቲ ሰብ ማለት እዩ። ስለዚ ንዕኡ እውን ተዳሊኻ ክትኣትዎ ኣለካ። ተደይ ኮይኑ እንታይ ክኸውን? መኪና ምስ ተሰብረት ብክረዲት ካርድ እዮም ክኸዱ ማለት እዩ። ስለዚ ኣብቲ ቪሽየስ ሳይክል ይኣትዉ ኣለዉ ማለት እዩ። እንደገና ዕዳ፣ ነቲ ዕዳ ትኸፍሎ፣ መሊስካ ብዕዳ፣ እዚ ክኸውን የብሉን። ንኹሉ ነገር ተዳሊኻ ትኣትዎ። ሓፂር መደብ ክህልወካ ኣለዎ፣ ማእከላይ መደብ ክህልወካ ኣለዎ፣ ናይ ነዊሕ መደብ። ሕጂ ምናልባት ሕጂ ኣብ ሓሳብ እዩ ዝመፀኒ ነዚ ናትካ ድሪእዎ ነዚ ናትካ ብሮድካስት እንታይ ኣገዳስነት ኣለዎ? እዚ ሲ መንፈሳውያን ከሎ ብዛዕባ መንፈስ ጥራይ ዘይምህሩና ዝብሉ ኣለዉ። ግን ሓቅነት ኣለዋ ዶ? ገንዘብ ለይቲ ተሲእካ ረኣዮ። ዓባይ መኪና ሒዙ ዝዝውር፣ ነፋሪት ዘብርር፣ ሄሊኮፕተር ዘብል፣ ታንኪ ዘብል፣ ባቡር ዘብል፣ ኩሉ እንታይ ክገብር እዩ ዝደሊ ዘሎ? ገንዘብ ከምፅእ ይደሊ። ሕጂ ነታ ነገር ኣዚኻ መንፈሳዊ ዘይኮነ መልክዕ ንምሃብ ዝጥቀምሉ ኣለዎ ማለት እዩ። ሕጂ እቲ ሚዛን ክህልዎ ኣለዎ ዝብሎ ከዓ እዚ እዩ። እንድሕር ደኣ ናይ 3 ወርሒ ዘይብሉ ኮይኑ እሞ ኣምላኽ ፈልጥ፣ ወል ኣምላኽ ደኣ እሞ ኩሉ ግዜ ምስ ፈለጠ እኮ እዩ። ናይ ቲዮሎጂ ሕቶ ኣይኮነን። ግን እቲ ጸገምና እንታይ ይኾን ኣሎ መሲልካ? ኣብ ደይ ቦትኡ ስለ ንእትዎ ሽዑ ንሰማዕትና ይኹን ንዛረቦም ሰባት ይኹን እንታይ ንኸውን? መዐንቀፊ ንኸውን ማለት እዩ። ብዝግባእ ንሕዝ፣ ብዝግባእ ንህብ፣ ብዝግባእ ነውፅእ፣ ብዝግባእ ከዓ ንሰርሕ እንድሕር ኮይና እንታይ እዮም ክብሉ? ከምዚ ሰብ እዚ ክኸውን እደሊ ኣለኹ። ተደይ ኮይኑ ከም ዓለም ዝወፃና ዘይኮንና ኣብ ዓለም ኢና ዘለና፣ ግን ኢንሱሌትድ ዝተሓባእና ክንከውን ግን ዝተፈለና ግን ኣይኮናን። ካብቲ ክፉእ ከተውፅኦም እምበር ካብቲ ዓለም ከተውፅኦም ኣይኮንኩን። ብገንዘብ ክንራኸብ ኢና ምስ ዓለም፣ ብሕጊ ክንራኸብ ኢና ምስ ዓለም፣ ብፍርዲ ክንራኸብ ኢና ምስ ዓለም። ስለዚ መላገፂ ክንከውን ከዓ የብልናን እኮ። እንድሕር ዳ ደቂ ብርሃን በሪህና ክንከይድ ኮይንና ሲ፣ ወል እቲ ሓቅነትና ከዓ እዚኣ እያ። እንታይ ኢና ክንገብር ዘለና? ሰባት ነፍቅር፣ ገንዘብ ከዓ ንጥቀም። ገንዘብ ነፍቅር፣ ሰባት ንጥቀም እንድሕር ኮይና እዩ ፀገም ዝመፅእ ዘሎ። ስለዚ ሞራላዊ ሓላፍነት እውን ኣለና ማለት እዩ። ብዙሕ ስፒሪቹዋላይዝድ ክገብሮ ኣይደልን፣ ግን ብዙሕ ግዜ ንምንእኣስ ነዚ ነገር እዚ ዝገብርዎ እንተሎ፣ ገንዘብ እኮ ኩሉ ነገር ኣይኮነን። ግን ገንዘብ ተደይብልካ ግን it's almost close to oxygen። ሓቀይ? ምክንያቱ ልቺ ይኹን ማይ ይኹን በንዚን ይኹን ዘይ ገንዘብ ዝኸውን የለን። ሰሪቕካ ኣይተምፅእ፣ ሰሪሕካ ኣምፅእ፣ ነቲ ሰሪሕካ ድምፃኻ ኢኻ ዓቅብ። እዚኣ ሲ ንስኻ ብትገብሮ ዘለኻ ፃዕሪ እሞ ከዓ ንዓይ ዓዲምካስ ካብታ ዘላትኒ ጭልፋ ተመክሮ ንኽህብ ስለ ዝገበርካ ብጣዕሚ እየ ዘመስግነካ። ግን እቲ ነገር ኣዕዚዞም ክምልከትዎ እንድሕር ኮይኖም ሕብረተሰብና ሸለል ክብልዎ ዘይብሎም ሸለል ክብልዎ የብሎምን። ዕሽሽ ክብልዎ ዘይብሎም ዕሽሽ ክብልዎ የብሎምን። እዚአን እየን ከዓ ተሃስያኻ። ዕሽሽ ምስ በልካየን እሱ እዩ ዘጥቅዓካ። ዕሽሽ ምስ በልካዮ ሕማም ይመጽእ። ዕሽሽ ምስ በልካዮ መርከብ ትጥሕል። ዕሽሽ ኣብ ወደብ ምስ ኣተኻ ንምንታይ? ስለዚ ኣዕዚዝና ክንሪኦ ኣለና። እዚ ብኣግባብ ክንሕዞ ኣለና። ብኣግባብ ክንሰርሖ፣ ብኣግባብ ነጥፍኦ፣ ብኣግባብ ከዓ ንጥወረሉ ማለት እዩ። ተደይ ኮይኑ ሚዛኑ ኣጥፊእና ሓንሳእ መንፈሳዊ ቀመም ክንህቦ፣ ሓንሳእ ስጋዊ ቀመም ክነብሎ፣ ሓንሳእ ብልጭልጭ ክነብሎ ኣይኮነን። እታ ክትኸውን ዘለዋ ሲ ክትከውን ኣለዋ። እዚኣ ሓቂ እያ፣ እዚኣ ሓሶት እያ። ኣብ መንጎ ከዓ መራኸቢ። ሳልሳይ ከ እንታይ ኣሎ? ወይ ራብዓይ ከ ኣብ ልዕሊኡ ዝውስኾ ነገር እንታይ ኣሎ? ኣተሓዛ ገንዘብ። ኣተሓዛ ገንዘብ፣ ላይፍ ኢንሹራንስ። ሕጂ ላይፍ ኢንሹራንስ ብዙሕ ግዜ ኣይትርዳእናን እያ። ንምንታይ? መኪና ኢንሹራንስ ኣለዎ፣ ገዛ ኢንሹራንስ ኣለዎ፣ ሄልት መብዛሕትኡ ግዜ ፅቡቅ ኮርፖሬት ስራሕ እንድሕር ሃልይዎ እሱ እውን ኢንሹራንስ ይህልዎ ማለት እዩ። ወይ ከዓ ኦባማ ኬር እንድሕር ሃልይዎ ከዓ ማለት እዩ። ሓንቲ ኢንሹር ዘይንገብራ ግን እንታይ ኣላ መሲልካ? ህይወትና። ነታ ገዛ ትኸፍላ እሳ፣ ነታ ኢንሹራንስ ናይ መኪና ትኸፍል፣ ነታ ገዛ ንኩላ ትኸፍል። ግን ላይፍ ኢንሹራንስ ኣብ ክልተ እዩ ዝኽፈል። እቲ ሓደ ኣብ ውሽጡ ሴቪንግ ዘለዎ፣ እቲ ሓደ ከዓ ፕሮቴክሽን ማለት፣ እንተሞይትካ ጥራይ ዝኸፍል ማለት እዩ። ሕጂ እቲ ኣሰራርሓ ንኣብነት ክህበካ፣ ናምበርስ ክህበካ፣ 100,000 እንተሞይትካ ንቤተሰብካ ክንህበልካ ኢና ይብሉ ማለት እዮም እቶም ኢንሹራንስ ካምፓኒ። እንተደይ ሞይትካ ከዓ ወዲ 65 ዓመት ዝኾንካ 45,000 ዶላር ክንህበካ ኢና፣ ግን ወርሒ ወርሒ፣ ኣብ ዓመት 1,000 ቅርሺ ትበና ብሎ። ሕጂ ንስኻ ትብል 35,000 ሂቦም፣ 45,000 ሂቦም፣ እንተሞይተ 100,000 ኣለዎም ቤተሰበይ፣ ስለዚ ፍርምኒ። ሕክምና ትገብር፣ ናይ ሽንቲ፣ ናይ ደም፣ ናይ ገለ ምስ ኣበሉ እቲ ፖሊሲ ኢሹ ይገብርዎ። ሕጂ እዚ እቲ ካሽ ቫልዩ ላይፍ ኢንሹራንስ ይበሃል። እቲ ሓደ ግን ተርም ይበሃል። ተርም ማለት እንተሞይትካ ይህቡ፣ ተደይ ሞይትካ ግን ከምዛ ናይ መኪና እያ። ሓደጋ ተደይ ጌርካ ዋላ ሓንቲ እታ ፖሊሲ ተወዲኣ ኣላ። ተርም ስለ ዝኾነ ን20 ክኸውን ን30 ክኸውን። ግን እታ ካሽ ቫልዩ ትበሃል ሓሙሽተ ዕፅፊ ዋጋ ኣለዋ ናይታ ተርም ትበሃል። ተዋፅእ ድያ ኣይተዋፅእን ክኢላታት ቆፂሮም ክመራመሩሉ ኣለዎም ሰማዕትኻ ማለት እዩ። ግን ኣነ እቲ ተርም ይመርጽ፣ ምኽንያቱ ሕሱር ስለ ዝኾነ፣ ነቶም ሰባት ከዓ ቆልዑ ተልይዎም፣ ዕዳኻ ተልይዎም ብዙሕ ካቨሬጅ ክገዝኡ ስለ ዝኽእሉ ማለት እዩ። ምኽንያቱ እቲ ዝገዝእዎ ሲ ነቲ ዕዳ ክሽፍን ኣለዎ፣ ነቲ ሰርቫይቭ ዝገብር ስፓውስ ሪታየርመንት ካቨር ክገብር ኣለዎ። ካልኣይ ነገር ድማ ነቶም ቆልዑ ከዓ ካለጅ ክሰዶም ክኽእል ኣለዎ። እዚአ እንድሕር ኮይነ በቲ ካይዳቲ ሕስር ስለ ዝበለ ንኣሽቱ ከዓ እንድሕር ኮይኖም ብጣዕሚ ሕሱር እዩ፣ ክቡር ኣይኮነን። እዚ እንታይ ይኾን ኣሎ? ኣብታ ፋውንዴሽን መሊኣ ኣላ። ቅድም እንታይ ኢልና? ገለ ነገር ተኮይኑ ኩሉ ሳውዝ ተኸይዱ፣ ደቡብ ተኸይዱስ፣ ኩሉ ሰብ በቦትኡ ሒዙ ኣሎ። ነቲ ሰብ ሚስ ገይሮሞ ኣለዉ። ስለዚ ነቲ ህይወቱ ግን እቲ ከምቲ ዝነበሮ እዩ ዝቕፅል ማለት እዩ። እቶም ቆልዑት ሲ ኣይሳቀዩን እዮም፣ ኣብ ወልፈር ኣይከዱን እዮም ማለት እዩ። ማዕረ ማዕረ እዚ ግን ከመልክቶ ዝደሊ ኣሎ። እቲ እቶትና መንግስቲ ብዙሕ ግዜ ክፈልጦ ስለ ዘይንደሊ፣ ካብ መንግስቲ ሓገዝ ክንረክብ ስለ ንደሊ፣ እዚ ቺፕስ ዘሎ፣ እቲ ዝበሃል ዘሎ ስለ ዘሎ እንታይ ንገብር? እቲ ገንዘብ ኣብ ባንኪ ኣይኣቱ። ግን ሕቶ ኣለኒ ኣነ ንከምዚ ዓይነት ዝገብሩ። እቶም ቆልዑ ጥዑያት ተኮይኖም ፕራይቬት ኢንሹራንስ ከ ክንደይ እያ ኮስት ክትገብር ትኽእል? ዳሕራይ ከ ካብ ዕዳጋ ናይ ኣሜሪካ እሞ ከዓ እቲ ብሱል ተፈሊኻ ምንባር ን20 ን30 ዓመት ዝጋዕለ ዓብዩ የዋፅእ ዶ? ናይ ምንታይ ኮስት እዩ ዝገብረና ዘሎ? ንኣሽቱ ቤነፊት ንክንረክብ ኢልና ማለት እዩ። ስለዚ ከምቲ ቀደም ናይ ኣምሓርኛ ምስላ ዶሮ ሓሚማቶም በጊዕ ድሓር ዱላ ዝብልዎ ዝነበሩ፣ it is exactly like that። ኦቨርኪል ዝበሃል ብእንግሊዝኛ፣ ዶሮ ሓሚማትካስ በጊዕ ኣይትሓርደላን። እዚታት ትሪኦ። ምክንያቱ ነቲ ዘይጥቀሙሉ ቤነፊት ሴኪር ንምግባር፣ ነቲ ክረኽብዎ ዝኽእሉ ፖቴንሻል ከዓ ሳክሪፋይስ ይገብርዎ ኣለዉ። ስለዚ እየ ከዓ ኣነ መብዛሕትኡ ግዜ እታ ቃል ሚዛናዊ ኣረኣእያ ክህልወና ኣለዎ። ባዕላቶም ክመዝንዎ ኣይክእሉን እዮም። ኣብቲ ኮነ ረኺቦም ሲ በቲ ሙያ ዝተቓነየ ሰብ ፀዊዖም ከፊሎም ብግምት ደይኮነ ሲ ኖ እዝን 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 ኣብለካ እዝን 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 ኢሉ ክነግሮም ይኽእል እዩ። ካብኡ እንታይ ይገብሩ? ናቶም ጉዳይ ይኸውን። እንተደይ ኮይኑ ግን በቲ ናቶም ኣሰራርሓ ሲ እቲ ዘለዎም ሕጂ ኣብኣ እዮም በፂሖም ዘለዉ። ካብኡ ንላዕሊ እውን ክኸዱ ይኽእሉ እዮም ድሕር ፅቡቕ ኣልዮም። ኣብ ሕማቕ ተልዮም ከዓ ካብኡ እውን ክወፁ ምኽኣሉ ነይሮም። ግን ሰኣን ምኽሪ ሲ ኣበይናይ ይበፅሑ ኣለዉ? ሕጂ ንስኻ በቲ ዝገብሮ ዘለኻ ፃዕሪ ሆፕፉሊ ሰባት ኢንስፓየር ኮይኖም ፅቡቕ ጥቕሚ ክረኽቡ ተስፋ ይገብር። ተደይ ኮይኑ ግን ኩሉ ግዜ ኣብ ጌጋ ምንባር፣ ጌጋ ምግባርን እቲ ጌጋ ውሳኔ ምውሳንን ግን ሳዕቤን ኣለዎ ንውሉድ ወለዶ ዝኸውን ማለት እዩ። እታ ራብዐይቲ እዛ ናይ 401(k) ሓሳባት ብዛዕባ ኣኸ እንታይ ንበልካ? That's good። 401(k) ሲ ክልተ ዓይነት ሪታየርመንት ፕላን ዘሎ። እቲ ቀዳማይ ካምፓኒ ስፖንሰርድ እዩ። ከም በዓል 401(k)፣ 403(b)፣ 457 ዝኣመሰለ ማለት እዩ። ካልእ ግን፣ ፍልይ ዝገብሮ ኢንዲቪጁዋል ሪታየርመንት ኣካውንት ባዕልኻ ትገብሮ ማለት እዩ። ከም በዓል ዲፋይንድ ቤነፊት ፕላን፣ IRA፣ ሮዝ IRA ዝበሃሉ፣ ኪዮክ ፕላን ዝበሃል ከዓ ኣሎ ማለት እዩ። እዚ ከዓ ኢንዲቪጁዋል ይበሃል ማለት እዩ። ኣሪሳ ኣይኮነን፣ እቲ ኮድ ዝፈላለ እዩ ማለት እዩ። ግን እንድሕር ደኣ ኣብ 401(k) ዘለዎ ካምፓኒ ወይ ከዓ 457፣ 403(b)፣ whatever the code is፣ ኣብቲ ዘለዎ ስራሕ ተዋፊሮሞ ዘለዉ ዓውዲ ስራሕ ክሳተፉ ኣለዎም። ከመይ ተልካኒ፣ ንኣብነት 100 ቅርሺ ተቐሚጦም ሲ ማች ይገብሩሎም 100 ቅርሺ። ኣበየነይቲ ድኳን ከፊቶም እዮም 100 ተቐሚጦም 100 ክረኽቡ ዝኽእሉ? ኣይክእሉን እዮም። ኣብ ቢዝነስ ተዋፊርና ዘለና ንፈልጦ ኢና። ካብ 35% ንላዕሊ ፕሮፊት ክትገብር ኣይትኽእልን ኢኻ። ኩሉ ምስ ከፈልካ 8% ኢኻ ከተፅርዮ ትኽእል። ሜጀር ኮርፖሬሽን ከማን። ስለዚ ኣብ 401(k) ዘለዎ ወይ ከዓ ካምፓኒ ስፖንሰርድ ፕላን ዘለዎ እንድሕር ደኣ ኮይኖም እንታይ ክገብሩ ኣለዎም? ፓርቲሲፔት ስጋዕ እቲ ማክሲማም ማች ዝገብርዎ ማለት እዩ። ካልኣይ ነገር ተደይብሎም ከዓ ናቶም ክህልዎም ኣለዎ። ሕጂ ሓንቲ ድምህረኒ ዝነበረ ህንዲ ዝበልኩኻ 1 ሚልዮን ድሕሸካ ሕጂ ኢልኒ። ሓንቲ ፔኒ ዳብል ትገብር ን30 መዓልቲ። እሺ። ኣነ ኢለዮ፣ እሞ ካብ ንዓመታ ደርሆስ ሕጂ እንቃቑሖ። ሕጂ እንቃቑሖ በራበኒ። ኖ፣ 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 ኖ። ድሕሪ 30 መዓልቲ እንድሕር ኣርቢሕካየን፣ 5 ሚልዮን ዶላር እያ ትኸውን እታ ሓንቲ ፔኒ። ምኽንያቱ the power of compounding። ኣልበርት ኣንስታይን እንታይ እዮም ዝበሎ? "Human brain cannot comprehend it" ኢሉ ዝተዛረበ ኣንስታይን፣ ዋላ ዎል ስትሪት ርእየ ነይሩ ንመጀመርያ ግዜ፣ 90ን ገለን ከምኣ ኢሉ። ስለዚ doubling the money እያ እታ እወ። ዕላማ እዚኣ። ያ። ንኣብነት ክነግረኩም፣ 4% ሞርጌጅ ዘለዎ ሰብ ኣብ ኣሜሪካ እንድሕር ደኣ ናቱ ክፍሊት ሽሕ፣ ሽሕ፣ ሽሕ ነይሩ ንወርሒ፣ ናይ 100,000 ንውሰድ። እታ ወርሓዊ ክፍሊት ሲ 600 ኣቢላ እያ ትመጽእ። እቲ ካልእ ታክስ ኢንሹራንስ እዩ። እዳ 600 እንድሕር ኣርቢሕካዮ ብዓመት ክንደይ እያ ክትኸውን? 7,200፣ ምሽ? ብ10 ዓመት ኣርቢሕካዮ 72,000 ትኸውን። ብ20 ዓመት ተኾይና እና 44፣ 210። 100,000 ዳብል ትኸውን ኣላ፣ 6% እኮ እያ ዓብያ። ከመይ ገይራ ደኣ እታ 100 ዝነበረት ሲ ክንዲ ዝዓብያ? ሕጂ ሪኢኻ እቲ ኮምፓውንዲንግ ኢንትረስት ኣብ ውሽጢ እትየሞ። ሕጂ ክኸፍሎ ከሎ ካብቲ ገንኢ ዕዳ እንታይ እዮም ንገብሩ? ዋላ እውን ተወሳኺ እንተኸፊልዎም ብድሕሪት ካብ 30 ዓመት ናብ 29 እዮም ደምፅዋ እምበር እታ ወርሓዊ ክፍሊት ኣይክትቕየርን እያ። Fixed is fixed unless adjustable rate mortgage ተደይ ነይሩ። ዳሕራይ of course ክትሓተኒ ምዃንካ ፈሊጠ ኣለኹ። ግን እታ ናይ 401(k) ንምምፃእ እቲ ኮምፓውንዲንግ ንኽገልፅ ኢለ እየ። እተን 5 6% ዝነበራ ሲ ብዙሕ እዩ ዝኸውን ዘሎ ማለት እዩ። ሕጂ ሓደ መንእሰይ ኣብ ስራሕ ተዋፊሩ ንዕዳ 100፣ ንበል 5,000 ኣብ ዓመት ሴቭ ዝገብር ነይሩ ወዲ 21 ስጋዕ ወዲ 31 ዓመት ሽዑ ጠጠው ኣቢሉ ስጋዕ ወዲ 65 ዝኸውን ከይዱ ሓደ ከዓ ወዲ 31 ዓመት ጀሚሩ ስጋዕ ወዲ 65 ዓመት ሴቭ እንተዝገብር እሞ ከዓ እቲ ድሒሩ ሴቭ ዝገበር 10,000 ተዝገብር እቲ እኮ 10 ዓመት ገይሩ ጥራይ ጠጠው ኣቢልዎ ድሕሪ 35 ዓመት ገይሩ እንታ ቆፎ ከፊትዋ ማለት እዩ። እቲ ግን ካብ 31 ጀሚሩ ስጋዕ 65 እሞ ከዓ ዳብል እንዳገበረ ከይዱ ሲ መኖም ገንዘብ ብዙሕ ገብር ኢልካ ትግምት? እቲ ቀዳማይ ናይ ክንደይ ፍልልይ? ናይ 3 4 ሚልዮን። ምክንያቱ እቲ ኣሰራርሓ ከመይ እዩ? ግዜን ቁሩብ ገንዘብን እዩ ዘድልየካ ናብቲ ድላይካ ንምብፃሕ። ዳሕራይ ከዓ ንገንዘብ፣ ኩሉ ግዜ ዘይነስተውዕለሉ ኢንፍሌሽን ዝበሃል ኣሎ። ንኣብነት ኣነ ሰብ ባንክ ኣይኣምን ክስቶ ኣይኣምን ኢልካ ኣብ ትሕቲ ዓራት ተተሓብኦ ገንዘብ። ኣነ ክመፅእ ከለኹ ኣብ ኣሜሪካ ፖስተጅ ሲ 15 ድዩ 19 ሳንቲም ነይሩ ፖስተጅ። ፖስታ ሕጂ መግበሪ። ሜይል መግበሪ። ሕጂ ግን ክንደይ ኣላ? 43 ሳንቲም። ንምንታይ እየ እታ ፖስታ ቀልጢፋ ኣይትበፅሕ? እታ ሳይዝ ንምንታይ ኣርባዕተ? ወይ ከዓ ብካልእ ኣዘራርባስ I have to work twice as much በታ ናታ መዐቀኒ ማለት እዩ to get the same service። ኢንፍሌሽን ስለ ዘሎ እዩ። እቲ ገንዘብ ሲ ጉልበቱ እቶም ነቲ ቁጠባ ዝቃንይዎ ኣለዉ እኮ። M1 ሳፕላይ፣ M2 ሳፕላይ እንዳበሉ ነቲ ገንዘብ ሳፕላይ ዝርእይዎ ኣለዉ። በዓል ናይ ፌደራል ቦርድ ዝበሃሉ ኣለዉ። ነቲ ገንዘብ ክሕፅርዎን ከንውሕዎን ዝደልዩ፣ ምክንያቱ ዝቕባበ ንኸይፍጠር፣ ኢንፍሌሽን ንኸይፍጠር ማለት እዩ፣ ካብ መጠን ንላዕሊ። ንሳቶም ብጥበብን ብህንታሽሙን ስለ ዝሃቦም ኣምላኽ ይባርኮም፣ ኣመሓዲሮም ንነብሶም ኣመሓዲሮምና ኣለዉ። እቲ ናይ በዓል 401(k) ኢልካ፣ እቲ ናይ በዓል IRA ኢልካ ዓይንኻ ክሕሰየሉ ዘይብሉ፣ ምክንያቱ እቲ ፕሮስፔክቲቭ ክቕየር ኣለዎ። ስጋዕ ሕጂ ዝበልካየን ኣብ ኣርባዕተ ነገራት ተንኪፍካ፣ ውርሻ ክንፅሕፍ፣ ካልኣይ፣ 3 ወርሒ እንተወሓደ ዝቕመጥ ገንዘብ ክህልወና፣ ድሕሪኡ ናይ ላይፍ ኢንሹራንስ ክህልወና፣ ድሕሪኡ ድማ መጨረሻ ቁፅሪ ኣርባዕተ ድማ 401(k) ብሕልፊ እንድሕር ማች ዝገብር ካምፓኒ ኣሎ ትሰርሐሉ። እዚታት ምናልባት ብዙሕ ሰብ ይፈልጦ ይመስለኒ፣ ግና ኣበይ እቲ ፀገም ዘሎ? ድሕሪ 65 ዓመት ክረኽቦ ገንዘብ ኢለስ ሕጂ ምቕማጥ ግን ይኸብደኒ ዝብል እዩ መብዛሕትኡ ህዝብና። ሕጂ ከመይ ገይረ እየ ላይፍ ኢንሹራንስ ክኸፍል? ምክንያቱ ሕጂ ዝፅገም ኣለኹ፣ ስለዚ ሓደ እዋን ምስ በፃሕኩ ዝብል እዩ እቲ ሓሳብ። እሞ ከመይ ትሪኦ እዚ? እቲ ቀዳማይ ፀላኢ ከዓ እሱ እንድዩ፣ እቲ ንሴቪንግ፣ ፕሮክራስቲኔሽን ብልዎ፣ ንሓደ ነገር ፅባሕ፣ ፅባሕ፣ ፅባሕ ገንዘብ ምስ ረኸብኩ ከምዚ ኣይከውን እዩ። ብውሳኔ ኢኻ ትነብር፣ ትውስን፣ በታ ውሳኔ ከዓ ህይወትካ ትመርሕ። ተደይ ኮይኑ ሕጂ መንእሰይ ከለኻ ወይ ከዓ ፕሮዳክቲቭ ከለኻ ሴቭ ክትገብር ዘይከኣልካ ሲ ምስ ዓበኻ ደኣ እሞ ከመይ ክኸውን ዝኽእል? ኣይክእልን እዩ። ዋላ ፊሎሶፊካል ክትቕበሎ እውን የሸግረካ እዩ። ስለዚ እንታይ እዩ ዝኸውን ዘሎ? እቲ ፕሮፐንሲቲ ናይቲ ሰብ የለን። ሴቭ ንምግባር ፎርስድ ክንከውን ኣሎና። ሕጂ ካብ ደሞዞም ክቁረፅ ከሎ ኣብታ ዓንቶ ዝበልካ ኢኻ ካምፓኒ ስፖንሰር ተኮይኑ 401(k) ኢልናዮ ምሽ? ብግሎም እውን ክገብርዎም ይኽእሉ እዮም። ዋላ ታክሲ ይኹን ሊሞዚን ይኹን ዋላ ገለ ይኹን ክገብሩ ይኽእሉ እዮም ብኢንዲቪጅዋል። ኢንፋክት ኣነ ክስልጥን ከለኹ IRA ኢሎምኒ። እንታይ እዚ IRA ገለ ኢልኒ እቲ ህንዲ። ዋ፣ ኣነ ደኣ እሞ ደይ ብፖለቲካ ዝሰልጠንኩ ኣይሪሽ ሪፐብሊካን ኣርሚ። No, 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 this is an individual retirement account ኢልኒ ማለት እዩ። ሕጂ እቲ ናይ ሴቪንግ ሃቢት የብልናን። ናቹራል ከዓ ኣይትመፅን እያ። ንምውፃእ ፀገም የብሉን ወዲ ሰብ። ንሴቭ ንምግባር ግን ትሬኒንግ ዘድልዮ እዩ። ሕጂ እሱ ስለ ዝኾነ እኳ ኢኻ ትሽገር። እኹል ገንዘብ የለን፣ እዎ የለን። ግን ከም ዝኣክል ግበሮ። ንምንታይ ዘይኣክል ዘሎ? ብርግፅ ግዜያዊ ተኮይኑ እቲ ሽግር እኮ፣ እቲ ሽግራት ዝጠቐስናዮ እኮ ክመፅእ ይኽእል እዩ። ሞት እውን ኣሎ፣ ሓቀይ? ስለዚ፣ ፍሬኖ ሒዙ ኣይፅበየካን እዩ። ንኩሉ ነገር ግን ተዳሊኻ ኣለካ ትኸይድ። ብንእሽተይ እዩ እኮ ክትብሎ። ሓደ ሰብ ናይ 500,000 ክገዝእ ይኽእል ይኸውን ላይፍ ኢንሹራንስ፣ ሓደ ግን ናይ 50,000 ክገዝእ ይኽእል፣ ናይ 100,000 ክገዝእ ይኽእል ይኸውን። ግን በብዓቕሞም እዮም ክነብሩ ዘለዎም። እዚ one size fits all ዝበሃል ሲ ኣይክህሉን እዩ ማለት እዩ። ግን ኣብኡ ከለና ሕራይ ምስ ነቲ ደሞዝ ምስ ተቆርፀ ካብ እቲ እንድሕር ደኣ ምስ ካምፓኒ ዝሰርሑ እዮም ኮይኖም ሲ ኣይረኣይዋን። እንታይ ጥቕሚ ኣለዎ መሲልካ? ቅድም ግብሪ ከይከፈለ እዩ ዝኸይድ ዘሎ። ዳሕራይ እቶም ዘስርሕዎ ዘለዉ ድማ ማች ይገብሩሉ ኣለዉ። ዳሕራይ ኣብቲ ናቱ ኣካውንት ይኣቱ። ሕጂ ቨስቲንግ ስኬጁል ዝበሃል ኣለዎ ማለት ሲ ንሳቶም ከዓ ነቲ ዝሃቡኻስ ከተገልግለሎም እዮም ደልዩ። ቀዳማይ ዓመት 20%፣ ካልኣይ ዓመት 40፣ 60፣ 80፣ 100% ክትወስድ ትኽእል። ድሕሪ 5 ዓመት፣ 7 ዓመት ከምቲ ስኬጁል ገይሮሞ ዘለዉ ማለት እዩ። እቲ ማች ዝገበርዎ ሲ ንብላሽ ኣይኮነን። ኦፍ ኮርስ እቲ IRS ብእንግሊዝኛ ክፍለ ፕሬፈረንሻል ታክስ ትሪትመንት ይህቦም ማለት ሲ እዚ ስለ ዝገበርኩም ግብሪ ትኸፍሉን ኢኹም ማች ስለ ዝገበርኩም ኣብሎም ማለት እዩ። ግን ንዓኻ ኸ ጥቕሚ ኣለዎ፣ ንዖም ከዓ ረብሓ ኣለዎ ማለት እዩ። ንፉዕ ኣገልጋሊ ንኽረኽቡ። ምስዚ ኩሉ ግን እንታይ ይኾን ኣሎ? ምስ ተቆርፀ ኸ እቲ ኣበዮም ዘእትውዎ? እንድሕር ዳኣ ሪኢኻ ኮይንካ ናይትሊ ኒውስ፣ CNN ዋላ ABC፣ NBC፣ CBS፣ ዳው ጆንስ ኢንዱስትሪያል ኣቨሬጅ፣ ናስዳክ፣ ሩስል 2000፣ ዊልሸር 5000 እዚ እንዳበሉ የብልዎም። እንታይ ጥቕሚ ኣለዎ? እንታይ ኸ ትርጉም ኣለዎ? ስጋዕ ክንደይ ከ ንዓይ ኣገዳስነት ኣለዎ እዩ ብቁም ነገር ዓዚዙስ ሪፖርት ዝገብርዎ? ካልእ ረሲዖሞ እንድሕር ጸኒሖም ንሳ ግን ኣይረስዕዋን እዮም። If it's not up to the minute, it's always there. ንምንታይ እንድሕር ኢልካኒ እተን ዳው ዝበሃላ 30 ካምፓኒ መሪፆም ዘእተውዎን እዮም። ገሊአን ዲስኳሊፋይድ ኮይነን ዝወፃ እየን። ከም በዓል፣ I don't know፣ ገለገለ ካምፓኒ ዝወፃ ኣለዋ። ግን መለክዒታት ገይሮምለን። እዚአን ሲ ነቲ ቁጠባን ጥዕናን ሃገር ናይ ቁጠባናን ዝልክዓ መለክዒ እየን ኢሎም መሪፆም ዘቐመጥዎን እዮም። ሕጂ ኣብኡ ትማሊ ክንደይ ተሸይጡ ነይሩ ናተን ብርኪ፣ ሎሚ ኸ ክንደይ ተሸይጡ፣ እቲ ፍልልዩ ሽዑ ክንዲዚ ኣፕ ክንዲዚ ዳውን ኮይኑ እብሉ ማለት እዩ። እቲ ናስዳክ ዝበሃል ድማ ናሽናል ኣሶሲዬሽን ሴኩሪቲ ኣውቶሜትድ ኮቴሽን ሲስተም ዝበሃል ማለት እዩ። እዚ እተን 2500 ዝኾና ቴክ ሄቪ ዝኾና ሊስትድ ዝኾናሉ እዩ። ኤሌክትሮኒክ እዩ፣ ፍሎር ኣይኮነን። እቲ ኒውዮርክ ግን ፍሎር፣ ፍሎር እዩ፣ ኦፕን ኣውትክራይ ኣሎ። እቲ ሓደ ክሸይጥ ሓደ። ሕጂ ብዙሕ እሱ ንዕኡ ሬጉሌት ዝገብር ሕግታት ኣለዎ። ግን ሕጂ እቲ ገንዘብ ምስ ተዋፅአ ናይ መምሃራን፣ ናይ ዶክተራት፣ ናይ ኢንጂነሪታት፣ ናይ ፕሮፌሰራት፣ ናይ ኩሉ ተኣኪቡ ኣበይ ኣቱ? ኣብ ኣመሓዳሪ ናይ ገንዘብ ዝበሃል ኣሎ። እሺ። ሽዑ ንዕኡ እዚአን የዋፃኒ እየን ኢሉ ኣናላይዝ ገብረን፣ ሴክተር ኣናላይዝ ገይሩ ገለ ገይሩ የእትዎ ማለት እዩ። ዳሕራይ እንታይ ይኸውን ማለት እዩ? እታ 100 ቅርሺ እንድሕር ደኣ ንሓደ ሂብዎ፣ ንሱ ኸዓ ኣብ 200 ዝኾና ካምፓኒ መሪፁ እዩ ዘብለን። ግን ኣበየነይቲ እየን ክኾና? ስለዚኦም ከዓ እቶም ናትካ ሰማዕቲ ዝከታተሉ መደብ ኣማኻሪ ገይሮም ሲ ኣበይ ተእተኽዎ ይሓይሽ? ኣክንዲ ግምትን ፍርሂ እዩ። መብዛሕትኡ ግዜ ክቆትሎም ዝሪኦም እንታይ? እታ ሓንቲ ፍርሂ እያ፣ እታ ሓንቲ ከዓ ድፍረት እያ። እዚአን ክልቲአን እየን ዝቆትሎም። ገሊኦም ዝስስዑ ሽዑ፣ "ኖ፣ ኖ፣ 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 እዛ ካምፓኒ እዚኣ እኮ ሪኢኻ፣ ዓርከይ ብቀዳማይ ኣብ ሓንቲ መዓልቲ 40,000 ዶላር ሰሪሕላ እዩ። ስለዚ ኣነ ከዓ ሽዑ እታ ካምፓኒ ክንላዓል ትኸይድ፣ ንታሕቲ ትኸይድ። ሽዑ ንዘለኣለም ክዝምር ይነብር ድማ እዚኣ ነገር ኣላታ" ይብላ ማለት እዩ። ምክንያቱ ከይፈለጠ ኣትይዋ፣ ከይፈለጠ ኢኻ ወፂኡ። ኣይተማሃረላን። ግን እንታይ ክኸውን ኣለዎ? ብሙያ ዝበሰሉ ነዚ ነገር እዚ ብኸመይ ክሰርሕዎ ከም ዘለዎ ይነግርዎ። እዚ ብዙሕ ዓይነት ኣለዎ ማለት እዩ። ምስ ተቆርፀ ኣበይ ኣቱ? ማች ምስ ኮነ ክቕመጥ ኣለዎ፣ ኢንቨስት ከዓ ክኸውን ኣለዎ ማለት እዩ። ስለዚ ካብተን ዝነገርኩኻ መለክዒታት በዓል ናስዳክ ኢለ፣ በዓል ዳው ኢለ፣ በዓል ሩስል ኢለ፣ እዚኣቶም እቲ ብሮደር ኢንዴክስ ዝበሃል እቲ ናስዳክ ወይ ከዓ ዊልሸር 5000 ዓበይቲ 5000 ካምፓኒ ይልክዑ ኣለዉ ማለት እዩ። እቲኦም ከዓ 30፣ እቲኦም ከዓ 2500። ስለዚ ብኸመይ እዮም ዝልክዕዎ ዘለዉ ንምፍላጡ እዩ። ከመይ ኣሎ ጥዕና? ምክንያቱ እተን ካምፓኒ ክዕደጋን ክሽየጣን ዘለዋ እኮ ሰባት መክሰብ ደልዮም እዮም ድዕድግዎን ዘለዉ እቲ ብርኪ ናተን። ምክንያቱ እቲ ናተን ብርኪ ድማ ብክንደይ ይሽየጥ ኣሎ ካብቲ ዘምፅኦ እቶት ኢሎም እዮም ከዓ ዝልክዕዎ። ሽዑ ምስ ካልኦት ከዓ ምስተን ናተን ኮምፐቲተር ከዓ ክረኣያ እየን። ሕጂ ንሳቶም ኣናሊስት ኣለዎ። ንዑ ነቲ ኣናሊስት ከዓ ማናጀራት ከዓ ኣለዉ። ሕጂ ኩሉ ብገንዘብ ዝተተሓሓዘን ዝተቆላለፈን እዩ። ስለዚ ኣብ ዘይሙይኡ ኣትዩ ነቲ ነገር እቲ ልክዕ ከምቲ ፕሮፌሽናል ማኒ ማናጀር ክገብር እየ ምስ በለ ግን ከመይ ጌርኩ እዩ? እቲ 40 100 ቢልዮን ዶላር የመሓድር ኣሎ። እቲ ከዓ 40,000 ናቱ ጥራይ ዘመሓድር ዘሎ። ብኸመይ ይኸውን? እቲ ክሸይጥ ከሎ ሽዑ ነቲ ዕዳጋ ከዘቕብቦ እዩ፣ ንሱ ኣብኣ ከሎ ጸርጊፍዎ እዩ ዝኸይድ። እቲ ግን ክቋጻጸሮ ክእል እዩ። ዋላ እውን እንዳሸጠ ጽኒሕ ኢሉ ክዕድጎ ክእል እዩ። ስለዚ ሳናቲም ክረክብ ይኽእል እዩ። እቲ ግን ክገብሮ ኣይክእልን እዩ። ስለዚ እዚታት ኣብ ግምት እትዮም ስምዒት ኣውፂኦም ብእምሮ ብሓቂ ክኸዱ ክኽእሉ ኣለዎም ይብል ኣነ። ሕጂ ኣብኡ፣ ንምሳሌ፣ ኣማኻሪ ክትሓትት እንድሕር ኮይንካ ንበል ኖ፣ ከምዚ ውሑድ ገንዘብ ንዘለዎስ ክሳራ ዶ በዝሓን ንኸውን ኣማኻሪ ክወስድ? ምክንያቱ ንሱ ንባዕሉ ብዙሕ ክሓተኒ ገንዘብ ክንደይ ግዜ እየ ድኸዶ? ከመይ ይኸውን እቲ ኣሰራርሓ? ክንደይ ሃልዩካ ኢኻ ክትከዶ ንሓደ ኣማኻሪ ሲ? ንምሳሌ ኣነ 10,000 ኣበይ ገብራ ኢለ ክኸይድ ይኽእል ዶ? እወ። ምክንያቱ እንታይ ኣሎ መሲልካ? ብዙሕ ናይቲ ገንዘብ እኮ ኣይኮነን። ቅድም ቀዳድም እቶም ኣማኸርቲ ፊ ቤዝድ እንድሕር ኮይኖም እንታይ እዮም ዝገብሩ? ነቲ ዘመሓድርዎ ገንዘብ ፐርሰንቴጅ እዮም ዝወስዱ ማለት እዩ። እምበር እቲ ኮሚሽን ቤዝድ እንድሕር ኮይኑ ከዓ እንታይ ይገብር ከሎ ክኣቱ ከሎ ከዓ ዋል እቲ ዝቁረፅ ይቁረፅ ማለት እዩ። ድሕሪኡ ኣብቲ ምምሕዳር ኣቱ ከምቲ ውድብ ዓለብቲ ዕዳጋ ይውዕል ማለት እዩ። ሕጂ እቲ ከማኽሩኻ ከሎ ግን ቅድም እኮ ትምህርቲ ክህቡኻ እዮም። ግዜ ኣጥፊኦም ኩሉ ነገር የብሉኻ። ድሕሪኡ እቲ ፕላን ምስ ሃቡኻ ነቲ ፕላን ትሰርሖ ማለት እዩ። እምበር ንኢመርጀንሲ ኣበየ ከእትዎ ትብሎ? ናይ ሪታርመንተይሲ ኣበየ ክኸውን ዘሎ? እዘን እዚአን ሂቦም ዘለዉ እተን ፖርትፎሊዮስ ኣበይ ኣበይ ከእትወን ኣለኒ? ዳሕራይ ከም ዝከድኮ ከዓ ከመይ ገይረ እየ ናብ ኢንዲቪጁዋል ናባይ ከምፀን ዝኽእል? ሽዑ ኣብ ዝበለፀ ከዓ እንዳረኣኻ እውን ከተብሎ ኣለካ። ሓደ ሓደ ግዜ እውን እኮ ኣብቲ ናቶም ካምፓኒ እውን ኢንቨስት ክገብሩ ዝኽእሉ ሰባት እውን ኣለዉ እኮ። ገለ እንተ ካምፓኒ እኮ ብጣዕሚ ፅቡቃት እየን፣ ግን ዘይምፍላጥ እንታይ ክገብረካ? ስለዚ ምስ ኩሉ ግን ምስ ኣማኻሪ፣ ምስኦም ዝሰርሕ ዘይኮነስ እቲ ኣብቲ ሙያ እቲ ዘሎ ብዙሕ እውን እኮ ኣይኮነን። እቲ ኣድቫይዘሪ ፊ ብዙሕ ኣይኮነን። ገለገሊኦም ፊ ጥራይ ቻርጅ ይገብሩኻ 600 ኾኑ ዋላ ተወዲአ። እታ ምኽሪ መኽሩኻ ብድላይካ ባዕልኻ ትገብራ ማለት እዩ። ገለ ከዓ ኖ፣ በስ ሓዞ እሞ ባዕልኻ ረኣዮ፣ ባዕልኻ ተኸታተሎ፣ ግን እቲ ዝኽፈል እዚኤን ይብለካ፣ ብኡ ትኸይድ። ቴብል ኣለዎም፣ ብኡ እዮም ዝገብርዎ ማለት እዩ። ግን እቲ እንታይ ኣሎ፣ እቲ ጌጋ ትገብሮ እንድሕር ሞር ኮስት ዝገብረካ ኮይኑ፣ ካብቲ ትኸፍሎ ኣይና ይሓይሽ። ምክንያቱ ናይ 20 ዓመት፣ ናይ 30 ዓመት ጌጋ ዶ ብዋጋ ክትሪኦ ከለኻስ፣ እተን ትኽፈላ ክትሪአን ከለኻስ፣ ዳሕራይ ከዓ ኦብጀክቲቭሊ ክዛረቡ ከም ዘለዎም እቲ ብሕጊ ስለ ዝጥየቑ እንታይ ሽሙ የብሉን። እቲ ዘፍርሀካ ነገር የብሉን። ስምዒት ኣውፂኦም እዮም ዘብሉኻ። ክትፈርህ ከለኻ እውን ኖ፣ ኖ፣ ኣይትፍራ፣ ክወፅእ እዩ ክብሉኻ እዮም ማለት እዩ። ምክንያቱ ክትሪኦ ከለኻ ሓደ ሓደ ግዜ ዕዳጋ ክብል ከሎ ሲ ቮይስ ኦፍ ሪዝን የድልየካ እዩ። ኖ፣ ፈሪህካ ኣይትውፃእ፣ ተቢዕካ ኣይትንበር። እዚኣ እኮ እያ። ሽዑ ምስ ተረጋግአ እቲ ዕዳጋ እንታይ ኮኑኻ ማለት እዩ? ዋ፣ ኣብቲ ዘድልየካ እዋን፣ ኣብቲ ዘድልየካ ፌርማታ ግን ምውራድካ ኣይተርፈካን እዩ። ኖ፣ ኖ፣ ግደፎ እስኪ ኣብ ህድእ ዝበለ እትዎ ትብሎ ይእትዎ። ሽዑ ፕሬዲክታብሊቲ ህልዎ ማለት እዩ።